ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ 2 ብናይ ፓርላማ ኤርትራ ኣብ ዝወሰንዎ ግዜ ኣቦታትና ማለት እዩ፣ ዓረብ ሓደ ቋንቋ ናይ ኤርትራ ኮይኑ፣ ከምኡ እውን ትግርኛ ክልቲኡ ቋንቋ ናይ ኤርትራ ኮይኑ ተመሪጹ ማለት እዩ። ስለዚ ሎማዓንቲ ንዛረበሉ ብሓፈሻ ብዛዕባ ናይ ቋንቋ ኣብ ሕብረተሰብና ቋንቋ ዓረብ ከመይ ይኸይድ ኣሎ። ምሳይ ሸኽ ብርሃን ኣሎ ኣብ ስቱድዮ። ሰላም ዓለይኩም ወራህመቱላሂ ወበረካቱ ሸኽ ብርሃን። ወዓለይኩም ሰላም ወራህመቱላሂ ወበረካቱሁ። የቐንየለይ እዚ ትሕዝቶ ሒዝኩም ንዓይ ብምዕዳምኩም ብጣዕሚ የመስግነኩም። ኣላህ ይሰልመክ ሸኽ ብርሃን፣ እንኳዕ ደሓን መጻእካ ብለካ መጀመርታ። ፍዕለን ብዛዕባ ናይ ዓረብ ቋንቋ ክንዛረብ ከለና ኣብ ኤርትራ፣ ማለት ኣብ ትሕቲ መግዛእትታት ንነዊሕ ግዜ ዝነበረት ሃገር ስለ ዝኾነት ዝተፈላለየ ቋንቋታት እውን እንዳተኣታተዋ ከይዱ እዩ ማለት እዩ። ግን ኣብ ኤርትራ ኣብ 1952 ኣብ ዝነበረ ናይ ኤርትራ ፓርላማ ዓረብ ከም ሓደ ቋንቋ ናይ ኤርትራ ኮይኑ ዕላዊ ኮይኑ ምስ ትግርኛ ክልቲኡ ማለት እዩ። ካብዚ ንኔው ግን ዝመፁ ዝነበሩ መግዛእትታት ብዙሕ ማህሰይትታት ገይሮምሉ እዮም ነቲ ቋንቋ ንምጥፋእ ይኹን ብዙሕ ነገር ተገይሩ እዩ። ስለዚ እስኪ ብሓፈሽኡ ቋንቋ ዓረብ ኣብ ኤርትራ ታሪክ ናቱ ንሰማዕትና ምናልባት ብሰፊሕ ዝበለ እስከ ክትበልና። ብስምላህ ራሕማን ራሒም፣ ኣልሓምዱሊላህ፣ ሰላቱ ወሰላም ዓላ ረሱሊላህ። ቋንቋ ናይ ዓረብኛ ኣብ ኤሪትራ ምስቲ ዲን ኣልእስላም ክኣትወሉ እንከሎ መዓልቲ ምስኡ ተተሓዘ እዩ። ህዝቢ ኤርትራ ብዛዕባ ናይ ቋንቋ ናይ ዓረብኛ ብጣዕሚ ኣገዲሶም፣ ቅድሚ፣ እንታይ ክብለካ፣ ቅድሚ ሰውራ ናይ ኤርትራ ዝተመስረተ ስራሕ እዩ። በቲ ብሓደ ወገን ማለት እየ፣ እቲ ኤርትራ ጎረባብትና ናይ ዓረብ ብምዃና፣ እቲ ቋንቋ ዓረብኛ ካብ ሱዳን ክመፀና ከሎ፣ ካብ ሽብህ ጀዚራ ኣልዓረብያ ክመፅእ እንከሎ፣ ካብ የመን ብዙሕ ኣገዳሲ ይርከበሉ ነይሩ ኣብ ማእከል ኤርትራ። ንሕና ከም ኤርትራውያን 10 ብሄራት ኢና። ትሽዓተ ብሄር ተኣምነሉ መንግስቲ፣ 10 ከዓ ኣይተኣምነኑን። ላኪን በቲ ዘለዎ ህዝቢ ናይ ዓድና 10 ብሄራት ኢና። እዘን ኩለን እዘን 10 ብሄር ንቋንቋ ዓረብኛ ብጣዕሚ ኣገዲሰን ዝሓዝኦ እየን። ቅድሚ ሰውራ ናይ ኤርትራ ብምትሳው፣ ቅድሚ ብዘበን፣ ካብ ዘበን፣ ድሕር ደኣ ናይ ታሪክ ክንዛረብ ተኮይንና፣ ካብ ዘበን፣ ቅድሚ ዘበን ኢጣልያ ብምምፅኡ ናይ እስትዕማር ናይ ኢጣልያ ቅድሚኡ ዝተተሓዘ ተኣሽሙ ነይሩ። ብምንታይ ነይሩ? በቶም ፈላጣት ዑለማ ናይ የመን ድመፁና ዝነበሩ፣ ካብ ሱዳን ድመፁና ዝነበሩ፣ ብድሕሪኡ እውን ኣፀቢቑ ተመስሪቱ እቲ ናይ ቋንቋ ናይ ዓረብኛ፣ እቶም ኩሎም መሻይኽ ናይ ኤርትራ ኣልኣዝሃር ሸሪፍ ክመሃሩ ኢሎም ዝኸዱ፣ ንሳቶም እውን ብጣዕሚ ቋንቋ ዓረብኛ ሒዞም መፂኦም። ኢዘን እዚ ነገር እዚ ንሕና እውን ክንውለደሉ እንከለና እቲ ናይ ቋንቋ ናይ ዓረብኛ ተመስሪቱ ሲ ጸኒሕና። ኣሊፍ፣ ባእ፣ ታእ፣ ሳእ እዚታት ተማሂርና። ኣልቃዒዳ ኣኑራንያ ዝበሃል ኣ ንስባ፣ ኣ ንስባ፣ ኢ ንስባ፣ ኢ፣ ኢ ኪስራ፣ ኢ፣ ኡ ሩፍዓ፣ ኡ፣ እዚታት ተማሂርናዮ። ከምኡ እውን ቃዒዳ ኣልቡግዳድያ፣ እዚ እውን ኣብጀድ፣ ሃወዝ፣ ቀርሸት፣ እዚታት እውን ከም እናበልና፣ እዚ ኩሎም ቁልዑት እንከለና፣ እዚ ኩሉ፣ እዚ ደይቀርአ፣ እዚ ደይተማሃረ የለን። ሃቲምኩም ረዲኩም ክበሃል እንከሎ፣ እዚ ከዓ ኣብ ሙሉእ ኤርትራ፣ ያዕኒ ኸላዊ ናይ ቁርኣን፣ ኸላዊ ናይ ኣሊፍ ባእታ ደይተማሃረ ኣብ ሙሉእ ኤርትራ ሲ የለን። እዚ ካብ ምንታይ እዩ መፂኡ ክበሃል እንከሎ፣ ካብቲ ናይ ሃይማኖት ናህና እስላም ስለ ዝኾንና፣ እቲ ቋንቋ ዓረብኛ ድማ፣ ቁርኣን ከሪም ብቋንቋ ዓረብኛ ስለ ዝተመስረተ፣ እዚ ነገር እዚ ኣብዚ ሲ ግርጭትን ወፍልልይን ወይ ተኣሽሙስ ኣይነበረን። ከም ዝበልካዮ ንስኻ፣ ኣብ 1952 ኣብ በርለማን እዚ ተመስሪቱ፣ ቋንቋ ዓረብኛ ቀንዲ ቋንቋ ናይ ኤርትራውያን ከም ምዃኑ ተመስሪቱ እዩ። እዚ ካልኣ ቋንቋ ከዓ ነይሩ፣ እዚ ትግርኛ። ወቅድሚ ትግርኛ ድማ ቋንቋ በቲ ናይ እስትዕማር ዝሓዞ ዝነበረ ኢትዮጵያውያን ክገዝኡና ከለዉ ብኣምሓርኛ ይካየድ ነይሩ እቲ ቋንቋ ናይ ተኣሽሙ። ላኪን ንኩሉ ኣጥፊኦሞ ነይሮም ማለት እዩ። ወላ ትግርኛ ወላ ዓረብኛ ኣጥፊኦሞ በቲ ናይ ኣምሓርኛ ኮይኑ ነይሩ ሽዑ። እዎ፣ ይካየድ ነይሩ ማለት እዩ። ላኪን ኣብቲ ቃኑን ናይ ኤርትራ፣ ክሳዕ ሎሚ እኳ ብኡ ኣይሰርሕ የለን። ቃኑን ናይ ኤርትራ እቲ ሕጋዊ ዝበልዎ ክልተ ቋንቋ እየን ተመስሪተን። ቀዳማይ ቋንቋ ዓረብኛ፣ ካልኣይ ትግርኛ። ትግርኛ። እዚ እውን ሓታ ኣብ ቤት ፍርዲ ክንከይድ እንከለና፣ ክንመላለስ እንከለና፣ ብክልተ ቋንቋ ተጻሒፉ ከም ዘሎ ብትግርኛን ብዓረብን ዋድሕ ነይሩ። ኣብ ቤት ፍርዲ፣ ኣብ ናይ ኒካሕ፣ ያኒ ፍትሕን ምምርዓውን እዚታት ኩሉ ብትግርኛንን ብዓረብን እዩ ነይሩ። ሕጂ ክቕየር ተጀሚሩ ተኮይኑ፣ ኣላሁ ኣዕለም፣ ብዙሕ ሙታባዓ ኣይገበርኩሉን። ወላኪን ቋንቋ ዓረብኛ ኣብ ኤርትራ ቅድሚ ሰውራ ወቅድሚ እስትዕማር ናይ ኢታልያ ወብሪጣንያ፣ ዓዲ እንግሊዝ ቅድሚ ምግዛእና፣ እዚታ ብመጀመርያ ዲን ኣልእስላም ክኣቱ እንከሎ ዝኣተወ እዩ። ምስኡ፣ ስለዚ ኤርትራ ስኒ ብሓፈሽኡ፣ ሸኽ ብርሃን፣ ንኣብነት እቲ መውቅዕ ናታ ንባዕሉ ኣብቲ መውቅዕ ዘለዋ ማለት ብወገን ስዑድያ ኣላ፣ እንደገና ብላዕሊ ከዓ ሱዳን ኣላ። ማለት እቲ መውቅዕ ንገዛእ ርእሱ ምስቲ ዓረብ ከራኽባ ዝኽእል እዩ ነይሩ መስለኒ። እንደገና ከዓ ናይ ባሕሪ ኣሎ፣ ከም ዝበልካዮ ነጋዶ ኩሉ ግዜ እንዳተመላለሱ ነቲ እስልምና ኣብ ዝኣተዎ ቦታ ስኒ ዓረብ ምናልባት ምስዚ ናይ በዓል ሱዳን፣ ምስ በዓል ናይ ምስር ዓረብኛ ናይ ምእታው ምስኡ ተኣታተዎ ዶ ክንብሎ ንኽእል? ከመይ ደኣ ንሕና ቀንዲ ኣስለን ዓረብ ኢና። ብተወላዶ ናህና ክትርኢ ከለኻ ሓብሸት፣ ሓብሸት፣ እዚ ቀቢላ ሓደ ብሄር ካብ ብሄራት ናይ ዓረብ፣ ደቂ ቃሕጣን ሓብሸት ዝበሃሉ ነይሮም። ኣብ የመን? ኣብ የመን። እዚኣቶም ሕጂ ሓብሸት ፍሉጣት እዮም። ካብኦም ንሕና ከዓ ወፂእና። ስለዚ ዓዲ ሓበሻ ዝበሃል በዚ ሓደ ሸነኽ ክፅዋዕ ይኽእል። ንሕና እውን ብዙሕ ቋንቋ ናህና ትግርኛ፣ እቲ ትግርኛ ብዙሕ ፊደላት ኣሎ ካብ ዓረብ ድወፀ። ሕጂ መሰለን ዓረብ የድ ድብሉኻ፣ ንኢድ የድ፣ ንሕና ኢድ ንብላ። ረቲ ቀራርባ ኢድ የድ። ንርእሲ ከዓ ራእስ። ዓረብ ከዓ ብሉ፣ ዓረብ ብሉ ራእስ፣ ንሕና ከዓ ንብል ርእሲ። ዓይን፣ ንሕና ከዓ ንብል ዓይኒ። ያ ዓይን፣ ዓይኒ። ራእስ፣ ርእሲ። ኢድ፣ ኢድ። ሕራይ ከዓ ውረድ፣ ውረድ፣ ውረድ ማለት ኣብ ቋንቋ ዓረብ ዘለና ወኢንሁም ኢላ ዋሪዱሃ። وإن منهم إلا واردها كان على ربك حتما مقضيا. واردها። ውረድ واردها ሪኢኻ? እወ። ምስሳል ኣለዎ። እዚ ሕጂ፣ እወ። ብዙሕ ቃላት واردها ኣሎ። እወ። ከምኡ እውን ኣሎ መሰለን፣ ጣዕም። ተባኢሶም ይበሃል ሕጂ። እወ። ኣብ ተባኢሶም ኣብ ቋንቋ ዓረብኛ ድማ أولي بأس شديد። እወ። أولي بأس شديد። ሕጂ እቲ ባእሲ ካበይ መፂኡ ርአ? ኣብዚ እዩ መፂኡ። ቋንቋ ዓረብኛ ስለ ዝኾነ እወ። أولي بأس شديد። فيه بأس شديد ይብለካ ብሉغة ዓረብያ። እወ። ብሉغة ዓረብያ بأس شديد፣ ኣብዚ ከዓ ተባኢሶም ትብል። ከምኡ እውን طرفه عندي وطرفه عندك። ጠርንፎ ከዓ በሃል። እወ። ሪኢኻ? እወ። ጠርንፎ። ኢዘን እቲ ኣሳስ ቋንቋ ናይ ትግርኛ ግእዝ። ካብ ዓረብ እዩ ወፂኡ። እወ፣ ካብ ግእዝ ድሓር ናብ ካብ ግእዝ፣ እወ፣ ግእዝ ከዓ ካብ ዓረብ። እወ፣ ግእዝ ከዓ ካብ ዓረብ እዩ። ሕሜር እያ። ዘለኻ። እወ። ኢዘን እዚ እንታይ የረድኣና? እቲ ቋንቋ ናይ ዓረብኛ ሲ ኣሳስ ከም ምዃኑ። ሕራይ ካይትረስዕ ኣብ ዓድና ብሄር ረሻይዳ ዓረብ እዮም። እወ። ዓረብ እዮም። እወ። ወክሳብ ሕጂ እውን ዓረብ እዮም ዝዛረቡ ዘለዉ። 100 ካብ 100 ዓረብ ከም ምዃኖም እዚ የረጋግፅ። እወ። ብተወሳኺ ድማ ዓድና ወላ እቲ ህዝቢ 100 ካብ 100 ዓረብ ተደይ ተረዲኡ፣ እወ። 50 ካብ 100፣ 60 ካብ 100 ይርዳእ እዩ። እወ። ከምኡ እውን ኣብ ዓድና ኹጥባ ጁምዓ ብዓረብ እዩ ዝብል። እወ። ብትግርኛ፣ ዳርጋ ኩሉ ዕልሚ ከማን፣ ዳርጋ ኩሉ ዕልሚ ስኒ ኩሉ ዳርጋ ዕልሚ ብዓረብ ብዓረብ እዩ። ወላኪን እወ። እቲ ናይ ኹጥባ፣ እወ። خطبة الجمعة ብዓረብ እዩ። እወ። ولذلك ዓረብ፣ ታሪኽ ናይ ዓድና ኣብ ዓረብ ከም ምዃኑ፣ ዓረብ ከም ዝፈልጥ ሰብ፣ ዓረብ ዘይሰምዕ፣ ዓረብ ዘይተማሃረ፣ እወ። ኣሊፍ ባእታ ዘይቀረአ ሲ የለን። እወ። ስለዚ ብኻልእ ወገን ከን እቲ ኣብ ኤርትራ ዘለዉ ሕጂ ብሄራት መብዛሕቶም ዓረብ ዘራኽቦም እዩ፣ ከም ኣስላም ማለት እዩ። እስልምና ስለ ዘለዎም መብዛሕቶም በቲ ዓረብ እዮም ዝራኸብሉ። እዚ እውን ሓደ ዓብዪ እንተኣሽሙ ይኮነን ማለት እዩ። ልክዕ እዩ። እዚ ዓድና ኣቦታትና ረቢ ርሓመሎም፣ ኩሎም ኣዴታትናን ኣቦታትና ረቢ ርሓመሎም፣ እዚ ነገር እዚ ተረዲኦም ቁርኣን ኣሕፊዞሙና፣ ኣሊፍ ባእታ ምሂሮሙና፣ ወብደይ ቋንቋ ናይ ዓረብኛ እወ። ዲን ኣልኢስላም ክንፈልጥ ስለ መንገዲ ስለ ደየለ እወ። ግዴታ ኮነና። ስለዚ ብዓድና ደይኮተመ ደይረደደ ውሑድ እዩ። እወ። ክትሰግድ ከለኻ ፍቅህ ናይ ሓነፍያ ይምህሩኻ። እወ። እቲ ፍቅህ ድማ ብተኣሽሙ እዩ። ብዓረብ እዩ። ብዓረብ እዩ ዝመሃር ሰብ። እወ። لذلك ንረቢ ስብሓነ ወተዓላ ኣምልኾቱ ንክትህቦ ከም ትግብኡ፣ ክትሰግድ፣ ኣልፋትሓ ክተንብብ፣ ቁርኣን ክትቀርእ፣ ጽቡቅ ጌርካ ንረቢ ስብሓነ ወተዓላ ዕባዳ ክትገብር፣ ቋንቋ ዓረብኛ ክትመሃር ኣለካ። እወ። እዚ ነገር እዚ ተረዲኦሞ ኣቦታትና፣ ልክዕ እዩ ከምቲ ግቡኡ፣ ያኒ ጃሚዓታት፣ ዩኒቨርሲቲታት ኣይተኸፈተን፣ ላኪን መዓህድ ተኸፊቱ። መዓህድ፣ እወ፣ ነይሩ። ኣልማዕሃድ ሕጂ ናይ ጃልያ ነይሩ። ኣልማዕሃድ ኣልዓረቢ እወ። ተኸፊቱ ነይሩ። ማዕሃድ ዲኒ። እወ። ንምንታይ ሕጂ ማዕሃድ ዲኒ ኣብ ኩሉ ኤርትራ ቅርንጫፍ ነይርዎ ኣለዎ እውን። እወ። ኣብ ኣስመራ ነይሩ፣ ኣብ ከረን ነይሩ፣ ኣብ ጊንዳዕ ነይሩ። እወ። ዘይተኸፈተሲ መዓህድ የለን። እወ። ወልሓምዱሊላህ ጀማዓት ኣንሳር ሱና ኣልመሐመድያ ድማ ብዙሕ ጻዕሪ ነይርዎም። እወ። ናይዚታት ቋንቋ ዓረብኛ ንኸብሉ። ሕጂ እዚ ነገር እዚ ኣገዳሲ ስለ ዝኾነ በቲ ሃይማኖትና ስለ ዝተኣሰረ እወ። ቋንቋ ዓረብኛ ሓደ ካብቲ ዲን ናህና እዩ። እወ። ከም ዲን ኣልኢስላሚ ንሕና ክንሕዞ ዝግብኣና ወኸዓ ኣቦታትና ሒዞሞ ጸኒሖምና። እወ። لذلك ኣልሓምዱሊላህ እቲ ህዝብናሲ፣ خصوصا፣ ያኒ ኣሊፍ ባእታ ደይቀረአ የለን ክብለካ ክእል ደጋጊም ማለት እዩ። طيب ሸኽ ብርሃን፣ ሕጂ ናብቲ ካልኣይ እንድሕር መጺና፣ ከምዚ ካብ ኮነ እቲ ታሪኽ ናይ ኤርትራ፣ ማለት ዓረብኛ ካብ ቀደም ዝነበረ ካብ ኮነ፣ ኣብ ገድልታት እውን ንባዕሉ ተጠቒሞምሉ እዮም። ጀብሃ ተጠቒማትሉ ዓረብን ትግርኛን፣ ኣብ ሻዕብያ እውን ተጠቒሞምሉ፣ ክሳብ ሕጂ እውን ኣሎ፣ ጥቀም ኣሎ ማለት እዩ። ሕጂ ኣብዚ መጨረሻ እንድሕር ርኢናዮ፣ ኣብ ድሕሪ ነጻነት ማለት እዩ፣ ናይቲ ዓረብ ምዝሕታል ተራእዩ። ብፍላይ ድማ ወላ እውን ብቴሌቪዝዮናት ኣብቲ ረስሚ ዝኾነ ዓረብኛን ትግርኛ እንተኾነ፣ ኣብ ትምህርትታት ግን ናይ ምዝሕታል ናይ ዓረብ ረኣይ ነይሩ። ከምኡ እውን ከምዚ ፍርዲ ቤት ክትከይድ ከለኻ፣ ሕጂ ናብ ፍርዲ ቤት ዶማንዳ ከተእትው ከለኻ፣ ድሕር ደኣ ብዓረብ ጌርካዮ ብትግርኛ ክትገብሮ ኣለካ ብሉኻ ማለት እዩ። ስለዚ እዚታት እውን ሓደ እዚ ኩሉ ብስያሳ ዝኣተወ ነገር እዩ። ሕጂ እዚ ከመይ ማለት ሕጂ ናበይ ክመፅእ ዘለ ኣብ ስያሳ ዝኣተወ ንምንታይ ዛሕት ኢሉ? ንምንታይ ዛሕት ኢሉ እዚ ምዝሕታል እዚ? ለኣኑ ቁርኣን ከሪም፣ ቋንቋ ዓረብኛ እንድሕር ደኣ ተማሂርካ ቁርኣን ከሪም ክትርዳእ ትኽእል። ቁርኣን ከሪም እንድሕር ተረዲእካ ዲንካ ትሕዝ። ዲንካ ትሕዝ ክሰብ ኣይድልየካን እዩ። ጸላኢ ናይ እስልምና ዲንካ ክትሕዝ፣ ሰላትካ ቀጥ ክተብል፣ ሃይማኖትካ ክትሕዝ ኣይደልየካን እዩ። እወ። ስለዚ እዚ እቶም ጸላእቲ ናይ እስልምና ኣዕሩኽ ምስ ሸይጣን ስለ ዝኾኑ፣ ሸይጣን ድማ ካብ ረቢ ክርሕቐካ ስለ ዝደሊ ኩሉ ሻዕ። ስለዚ ኣይትገደስ፣ ብቋንቋ ዓረብኛ እዩ ዝብለካ። ቋንቋ ዓረብኛ ላኪን ድሕር ተረዲእካ ክትርዳእ ትኽእል ማለት እዩ። መዓኑ ሕጂ ብኣንጻሩ ስኒ ኣብዚ ቀረባ ግዜ ብዙሕ እንተኣሽሙ ርኢና ኢና። ኣብዚ ቀረባ ግዜ ለውጥታት ማለት እዩ። ኣብዚ ሕጂ ግዜ ለውጥታት ንርኢ ኣለና ኣብ ናይ ኤርትራ ማለት እዩ። እወ፣ ንሕና እዚ ኒዛም ዘሎ ከማን ሓቁ ነጥፍኣሉን ኢና። ያኒ ጋዜጠኛታት ክልተ ነገር ኣሎ። ኣልሓዲሳ ትበሃል ኣላ ብቋንቋ ኮርሳት እውን ኣሎ። ገብሩ እዮም። ኣኽባር እውን ብዓረብ ኣሎ፣ ብትግርኛ ኣሎ። ሓቆም ኣይነጥፍኣሎም። እዚ እሳቶም እውን ቋንቋ ዓረብኛ ከምቲ ሰብ ዝብል ኣርሒቖማ ኒሃእየን ኣየርሓቕዋን። ላኪን ኣብ ቤት ትምህርቲ ኣሳስ ኣይኮነን። መዓል ኣሰፍ እዚ የረዳእካ። ስለዚ እዚ ሕጂ እዚ ጂል ድሕሪ 40 ዓመት፣ 55 ዓመት ገይረ ኣለኹ ኣነ። ጂል ናህና እንድሕር ከይዱ ሓድሽ ጂል ክውለዱ እንከሎ ቋንቋ ዓረብኛ ዘይፈልጥ ዲን ኣልእስላም ዝጠፍእ ኣሎ ማለት እዩ። ርኢኻ ኣለኻ? ሓድሽ ጂል ክመሃር ከሎ ሕጂ ኣብ ቤት ትምህርትታት እዚ ሕጂ ዝግበር ዘሎ ነዚ ኩሉ ናይ መዓህድ ኢልካ እዚ ዝመሃርዎ ዘለዉ ኢልካ ኣብ ቤት ትምህርቲ ናይ ኣሳስ ኢልካ ናይ ክሳዕ 12 ብደይ ቋንቋ ዓረብኛ ዝመሃር ዘሎ ሕማቕ ጂል ይወፅእ ኣሎ ማለት እዩ። ርኢኻ? ነፍሲ ወከፍ ድማ ነተን ቁርኣን ዝምህራ፣ ነተን ረቢ ስብሓን ወተዓላ ፍቅህን ሸርዕን ተኣሽሙ ዝምህራ ንዓኣተን ድማ ክትዋጋአን ከለኻ ንዲን ልእስላም ትዋጋእ ኣለኻ ማለት እዩ። ወሊዛሊክ ትምህርቲ ሰብ ትምህርቲ እዩ ዘንቅሖ። ትምህርቲ እዩ ኣብ ፅቡቕ ደብፅሖ። ካብ ትምህርቲ እንድሕሪ ኣርሒቕካዮ ኣብ ፅቡቕ ክበፅሕ ኣይክእልን እዩ። ኩሎም ፈላጣት እንድሕር ትኣስሮም ተኾንካ፣ እቶም ኩሎም ዑለማ እንድሕር ትቐትሎም ተኾንካ፣ እቶም ኩሎም ናብ ረቢ ዘቕርቡ እንድሕር ተብሎም ተኾንካ፣ ከመይ ገይሩ እቲ ሰብ ዲን ልእስላም ክፈልጥ እዩ? ርኢኻ ኣለኻ? ስለዚ ቋንቋ ዓረብኛ ፀወታ ኣይኮነን። ሰብ ክመሃር ኣለዎ ቋንቋ ዓረብኛ፣ ናሕው ወሰርፍ፣ ከምኡ እውን ሕሩፍ ናይ ቋንቋ ዓረብኛ ወኩሉ ብተፋሲሉ ክፈልጥ ኣለዎ፣ ዓሻን እቲ ቋንቋ ናይ ቁርኣን ከሪም ክፈልጥ። ሊዛሊክ ንሕና ንምንታይ የሕዝነና? ኣቦታትና ፍዕለን ኣሕፊዞምና ኣሊፍ ባእታ፣ ላኪን ትፍሲር ቁርኣን ኣይተፈሰረን ከም ትግብኡ። እቶም በላሓት ኣብ ቋንቋ ዓረብኛ፣ በላሓት ኣብ ትግርኛ፣ ከም በዓል ሼክ ኣንዋር ረቢ ርሓመሎም፣ ኣብ በላሓት ነይሮም ኣብዝን ኣብዝን። ንሳቶም ሕጂ ፉርሳ ኣይተዋሃቡን ኮፍ ኢሎም ዲን ኣልእስላም ክምህሩ። ርኢኻ ኣለኻ? ሕጂ ከም በዓቶም እዚ በላሓት እዚኣቶም እዚ ክምህሩ ከለዉ እቲ መቐረት ናይ ቁርኣን ከሪም ብትግርኛ ክትፍስሮም ከለኻ ካይል ዓይነት እዩ። ናይ ለካ ሕጂ በዓል ዶክተር በያን ረቢ ዓፍያን ዕምርን ይሃቦ ዝፅሕፎ ዘሎ ትርጉም ናይ ትግርኛ ማሻ ኣላህ ተባረከላ። እዚ ራቢጠት ዑለማ ኤሪትሪያ ከዓ ዝገበርዎ ናይ ቁርኣን ከሪም ክሳብ ሕጂ እውን ኣብ ትሕተ ሙራጃዓ እዩ ዘሎ። እዚ ሕጂ ብትግርኛ ገልቢጦም ኣቕሪቦም ንሰብ ከብሉ ከለዉ ሓደ ካብቲ ዓብዪ ሓገዝ እዩ። ያኒ እቲ ሰብሲ ሓታ ክስታን ይዓድና ቋንቋ ዓረብኛ ክመሃሩ እዮም ዝግባእ። ላን እዚ መልእኽቲ እዚ ናባና ጥራይ ኣይኮነን። ቁርኣን ከሪም ንኩላህና እዩ ወሪዱ። ናብ ኣስላም ወሪዱ፣ ናብ ክስታን ወሪዱ። ክስታን ከስልሙ እዮም ዝግብኡ። ኣስላም ድማ ዲኖም ፅቡቅ ገይሮም ክሕዙ እዮም ዝወጅቦም። ሕጂ እቶም ክስታን ንገዛእ ርእሶም ግዴታ ኮኖም ዓረብ ክመሃሩ። ተማሃሩ ያ ኣኺ ዓረብ፣ ዓረብ ተማሂርካ በቲ በቲ ንዓኻ ዝያዳ መንቁሐ እዩ። በቲ በቲ ድማ ካብ ሓዊ ጀሃነም ንጀና እትወካ። ቁርኣን ምስ ኣንበብካ ብቋንቋ ናይ ዓረብኛ ምስ ተረዳእካዮ ሽዑ ኣነ ኣይኣምንን ይበል። ኣንሕና ነትሓዳክ። ሕዳ ፅሩይ ልቢ ተሊካ፣ ብደይ ትዕቢት፣ ብደይ ቅርሕንትና፣ ብደይ ሕማቕ ሓሳባት ኣፅፊፍካ ቁርኣን ከሪም ተቐሪካዮ ደየስልም ሰብ የለን። إن هذا القرآن يهدي للتي هي أقوم ኢና ክቡር ጎይታ። ኣብ ቁርኣን ዘሎ ኣስራር፣ ኣብ ቁርኣን ዘሎ ኸይራት ኣይትፈልጦን ኢኻ ኢላ ብቋንቋ ዓረብኛ ክትመሃር ኣለካ። ኣነ ዝከር الملك فيصل ረሒመሁላህ ምስ ገሸ ንፈራንሳ፣ ፈራንሲ ሓደ ዓለም ፈረንሲ መፂልዎ፣ እስኻትኩም ቁርኣንኩም ከምዝን ከምዝን ይብል፣ ሓደ ነገር ናይ ቁርኣን ነይሩ። እወ ከምዚ እዩ ዝብል ቁርኣንና፣ ኣነ ኣንቢበ ኣይተረድኣንን ኢልዎ። ብምንታይ ኣንቢብካ? ብመፅሓፍ ዝተተርጎመ ብፍራንሳ። ላ ንስኻ ፈላጥ ሰብኣይ ከማኻ ዝኾነሲ ክመሃር ኣለዎ። እዚ ቋንቋ ዓረብኛ ፈሊጡ፣ እወ። ቋንቋ ፈሊጡ ሽዑ ክፈርድ ዝግብኦ። 2 ዓመት ተፊኡ ሰብኣይ ቁርኣን ፍዕለን ናይ ቋንቋ ዓረብኛ ተማሂሩ፣ ቁርኣን ምስ ኣንበበ ብቋንቋ ዓረብኛ ምስ ተረድኦ ኣስሊሙ። ኣሽሃዱ ኣን ላ ኢላሃ ኢላላህ ኣሽሃዱ ኣና ሙሓመድ ረሱሉላህ ኢሉ። ወንደይ ሰባት ኣብ ኤውሮፓ፣ ኣብ ኣሜሪካ፣ ኣብ ፍራንሳ፣ ኣብ ኣውስትራልያ፣ ኣብ ኩሉ ዓለም ዘለዉ ቁርኣን ዘንበበ ብቋንቋ ዓረብኛ ከየስለመ ስቕ ኣይብልን እዩ። إن هذا القرآن يهدي للتي هي أقوم ኢለካ። سنريهم آياتنا في الآفاق وفي أنفسهم. وإنه نزل به الروح الأمين على قلبك لتكون من المنذرين بلسان عربي مبين. بلسان عربي أقوى ዝተረረ፣ ዝገፍሐ፣ ዝበለፀ ቋንቋ ኣብ ዓለም ዘሎ ቋንቋ ናይ ዓረብኛ እዩ። ወበቲ ሰፊሕ ናይ እዩ። ስያሳ ብሪጣንያ ልዑዝማ ኢሎም እንግሊዝ ሕጂ ብዓለም ሙሉእ ዓለም ኮይኑ ዘሎ ብስያሳ ስለ ዝኾነ ብእስትዕማር እንደ ሰብ ሞይቱ ብውግእ ብተሃለከ እቲ ኪላፋ እስላሚያ ምስ ወረደ፣ ኢዘን ቋንቋ ናይ እንግሊዝ ከስፋሕፍሕ ክኢሉ። ወኢላ እቲ ዝግብኡ ቋንቋ ናይ ዓረብኛ እዩ ከስፋሕፍሕ ዝግባእ። ያኒ ሕጂ መንግስቲ ናይ ኪላፋ እስላሚያ ብደውላ ልዑስማንያ ዳርጋ ሙሉእ ዓለም ገዚአ እዩ። ሙሉእ ዓለም ገዚኦም። ሙፍተረድ እቲ ቋንቋ ናይ ዓረብኛስ ከስፋሕፍሕ እዩ ዝግባእ ነይሩ። ላኑ ኪላፋ እስላሚያ እዩ። ኪላፋ ቱርኪያ ኣይኮነን፣ ኪላፋ እስላሚያ እዩ ነይሩ። ስለዚ ሰሒሕ ንሳቶም እዮም እዚ ኣትራክ ጀዛሁም ላሁ ኸይር ነዚ ትምህርቲ እዚ ወነዚ ዲን ልእስላም ኣስፋሕፊሖሞ። ኣሽሃዱ ኣን ላ ኢላሃ ኢላላህ ወኣና ሙሓመድ ረሱሉላህ እንዳበሉ ዓለም ኩሉ ኣዘውቲሮም። ላኪን ቋንቋ ዓረብኛ እዩ ክምስረት ወክገፍሕ ዝግብኦ ንሱ እዩ ተኣሳሲሩ ዘሎ። ያው ከማን ሓታ ኣህል ጀና ንጀና ምስ ኣተው ቋንቋ ናቶም ኣሉጋ ልዓረብያ እዩ ይበሃል። ጠይብ፣ ባረከላ ፊክ ሸኽ ብርሃን። ዳርጋ 2 ደቂቕ ተሪፈናና ዘለዋ፣ እቲ ግዜ የብልናን። ሕጂ ኣብዚ ብፍላይ ድማ ሕጂ ኣብ ሃገርና እንታይ ይኸውን ኣሎ? መበል 18 ዙርያ ዝተመረቑ ኣለዉ ሕጂ ብዓረብኛ ማለት እዩ። ስለዚ እቲ መንግስቲ ሕጂ ስጉምቲ ወሲድዎ ዘሎ ነቲ ዓረብኛ ኣብ ሃገርና፣ ማለት ኣብ ሕብረተሰብ ኣትዩ፣ ኮርሳት እንዳገበሩ ዝተፈላለየ ትምህርቲ ንኸምህሩ ወሲዶሞ ዘለዉ ስጉምቲ ክነኣድ ዝግብኦ ማለት እዩ። ብሓደ ወገን እቲ ሰብሲ ይፈልጥ ኣሎ ዓረብ ማለት እዩ። ነቲ ሙስሊም ኣብኡ ዘሎ ከኣ ዓረብ ንኽፈልጥ ምኽርኻ ናይ መጨረሻ እንታይ ትብለና? ኣይተረድኣንን ሕቶኻ። ኣብዚ ሕጂ ዘሎ ግዜ መበል 18 ዙርያ ይምረቑ ኣለዉ ሕጂ። ናይ ሳዋ። ናይ ዓረብኛ ቋንቋ፣ ቋንቋ ዓረብ ዝመሃሩ። ኣይዋ። እዚ ቋንቋ ዓረብ ዝመሃሩ ሕጂ ንበይኖም ኣለዉ። እቲ 18 ዙርያ በፂሑ ኣሎ ሕጂ ንሱ። ስለዚ እዚ ሕጂ ስጉምቲ እዚ ፅቡቕ እዩ ነቲ ሃገር ማለት እዩ። ዓረብኛ ይዝርጋሕ ኣሎ፣ ይፈልጥ ኣሎ ብዙሕ ሰብ ማለት እዩ። ብወገን እቲ ሙስሊም ሕጂ ኣብኡ ዘሎ ዝነብር ዘሎ ዓረብኛ ንኽፈልጥ ንኽመሃርን ከዓ እንታይ ነሲሓ ትህቦ? ኣነ ዝብል ኩሉ እስላማይ ብረቢ ንኣምን፣ ሰይድና መሓመድ ዓለይሂ ሰላቱ ወሰላም ኣምን፣ ግዴታ ኮኖ ቋንቋ ዓረብኛ ክመሃር። ግዴታ ኮኖ ኣብ ማእከል ኤርትራ ብዝያዳ፣ ኣብ ካልእ ዓዲ እውን ዘለዉ ኣብ ኣሜሪካ፣ ኣብ ኣውስትራልያ ዓረብ ከጥፍኡ የብሎምን። ዓረብ ተጥፊእካ ዲንካ ኣጥፊእካ ማለት ኢኻ። ስለዚ እዚ ነገር እዚ ተገዲሱ ሰብ ከምቲ ኮርስ ዝወስድ እንግሊዝ ክመሃር ኢሉ፣ ወላ ቱርኪ ክመሃር ኢሉ፣ ወላ ፍራንሳ ክመሃር ኢሉ፣ 10 ሻዕ ተገዲስካ ኮርሳት ትወስድ ኣለኻ ቋንቋ ዓረብኛ ንኽትመሃር። በቲ ዲን ኣልኢስላም ስለ ተኣሳሰረ፣ ጀና ክትኣቱ ስለ ትደሊ፣ ካብ ሓዊ ጀሃነም ክትድሕን ስለ ትደሊ፣ ኩሉ ሰብ ኣዱንያ ብሰላም ከሕልፋ ስለ ትደሊ፣ እዚ ነገር እዚ፣ እንታይ የብሉኻ ዑለማ፣ ما لا يتم الواجب إلا به فهو واجب። ምንቲ ዲን ኣልኢስላም ክርድኣካ፣ ክትሰግድ፣ ክትፀውም፣ ኩሉ እቲ ኣሕካም ናይ ዲን ኣልኢስላም ዝወረደ ብቋንቋ ዓረብኛ እዩ ወሪዱ፣ ክትመሃር ይግብኣካ። ግዴታ ኮነካ፣ ከማን ግብኣካ ጥራይ ኣይኮነን። ግዴታ ማለት ዋጅብ እዩ። ተጌርካዮ ኣጅሪ ኣለካ፣ ተደይገበርካዮ ዘንቢ ኣለካ። ተደይገበርካዮ ዘንቢ ኣለካ። ክመሃር ኣለዎ ሰብ። ክመሃር ኣለዎ ሰብ ዲን፣ ክሱሰን ድማ እቲ ጸላኢ ኩሉ ሻዕ ካብ ዲንካ ከርሕቐካ እዩ ስለ ዝደሊ። ካብ ዲንካ ከርሕቐካ እዩ ዝደሊ። ቋንቋ ዓረብኛ ድማ ዲን እዩ፣ ሃይማኖት እዩ። ብደይ ብኡ ጌርና ዲንና ስለ ክንፈልጥ፣ ብደይ ብኡ ጌርና ክንፈልጥ ስለ ዘይንኽእል ግዴታ ኮነና ክንመሃር። ኢዘን እዚ ነገር እዚ ኩሉ ኣቦ፣ ኩሉ ኣደ፣ ኩሉ መስኡልያ ዘለዎ ነዚ ነገር እዚ ክፈልጥ ይግብኦ። ዳሕራይ ከዓ እቶም ብቋንቋ ዓረብኛ ዝፀሓፉ እዚኣቶም ከነመጉሶምን ብኦም ክንሕበን ኣብ ፅቡቅ ክነብፅሖም ክንሽጅዖም ይግብኣና። መንግስቲ እውን ከምዚ ገይራ ሓደ ዙርያ ዋላ ክልተ 18 ዙርያ በፂሑ ክበሃል ከሎ እዚ ነገር እዚ ክነመስግና ንግባእ። ንምንታይ? ቋንቋ ዓረብኛ እንድሕር ተመስግን ተኮይና ነቲ ዲን እስላም ናህና ተመስግና ኣላ ማለት እዩ። ዋላ ብካልእ ሸነኽ ድሕር ደኣ ንሕና ደይተሰማማዕና፣ ላኪን ኣብዚ ነገር እዚ ክተብር ከሎ ንሕና ከዓ ንምነ ኣብ ዓድና ዩኒቨርሲቲ ናይ ቋንቋ ዓረብኛ ክኽፈት ወቲ መዓህድ ድማ ክሰርሕ፣ ኩሉ እስላማይ ኢርሃብ ኢልና ኣይንፅላእዮ ንበል። ንሕና ኩሉ እስላማይ ኩሉ ዝሰግድ ኢርሃብ ኢልና ሲ ኣይንፅላእዮ። ያ ጀማዓት ልኸይር፣ ኢርሃቢ ኣይኮነን። ኣስላማይ ሙሳሊም እዩ። ኣስላማይ ሰጋዳይ፣ ኣስላማይ ኣሚን፣ ኣስላማይ ሰላማዊ ህዝቢ እዩ። ላኪን ዲኑ ክገድፍ ድማ ኣይደልይን እዩ። ህይወቱ ይሕልፍ ምእንቲ ንሃይማኖቱ። ስለዚ እዚ ነገር እዚ ትገብሮ ዘላ መንግስቲ ብዛዕባ ናይ ቋንቋ ዓረብኛ 18 ዙርያ በፂሖም ትብል ኣለኻ፣ ነመስግኖም፣ ነመስግኖም፣ ሽኩረን ንብል። ቀፅልዎ ንብሎም። ቀፅልዎ ንብሎም ማለት እዩ። ቀፅልዎ ንብሎም። ቀፅልዎም ከዓ ንብሎ፣ ሓቅኻ። ባረከላ ቀፅልዎ ፊክ ድማ ሸኽ ንብል። ብርሃን፣ ጀዛከላ ኸይረን ነቲ ዝሃብካልና ማለት እዩ። ሎም መዓልቲ ናይ ሕብረተሰብናን ቋንቋ ዓረብን ኣብ ኤርትራ ከመይ ከም ዝኾነ ብዝተወሰነ መልክዑ እዋ፣ ሎማዓንቲ ከዓኒ እዚ ዝግበር ዘሎ ኣብ ገዛ እውን ዱዓ ከይገበርናሎም፣ ረቢ ስብሓን ወተዓላ የንስሮም ከይበልና ኣይንሓልፍን። ንሕና ኩላህና ኣስላም ኢና። እቲ ንዓኦም ዝሃስዮም ንዓና ሃስየና፣ ንዕኦም ዘዕውቶም ከዓ ንዓና የዕውተና። ኣልሓምዱሊላ ክሳዕ ሎሚ ፈለስጢን ኣሕዋትና ተሪሮም ሰብሪ ገይሮም ኣሕሊፎሞ ናይዚ ቃልሲ እዚ ኩናት እዚ። እስራኤል ብጣዕሚ ተሃስያ ከም ዘላ በዚ ውግእ እዚ ወረቢ የጥፍኣያ እንዳበልና ዱዓ ንገብር። ከምኡ ነቶም ኣሕዋትና ድማ ረቢ ስብሓን ወተዓላ የንስሮም ንብል። ንሕና ምስኦም ኣለና። ቃል ብቃል፣ ኢድ ብኢድ፣ ብልብናን ብዱዓናን ብዝከኣለና፣ ሓታ ኣብ ማእከል ዘለዉ ኣሕዋትና ኤርትራውያን ዓድና ነዚ ነገር እዚ ከም ዘንስርዎ፣ ወላ ተደይ ተዛሪቦም ብልቦምን ብድዓኦምን ነዚ ነገር እዚ ምስ ረቢን ምስ ፈለስጢንን ምስ ገዛን ከም ምዃኑ ንሕና ነረጋግፅ። ወላ እቲ ትግርኛ ተኣበየና ፅቡቅ ጌርና ክንገልፅ፣ ላኪን እዚ ዓወት እዚ ተረኪብዎ ዘሎ ኣልሓምዱሊላህ። ሕጂ እንሻኣላ ኣብ 10 መዓልቲ ገለ ጠጠው ክብል ዝውግእ እዚ ተስፋ ንገብር። እስራኤል ድማ ከሲራ እያ። ወእቲ ዝሓሰበቶ ወይ ክትገብሮ ዝደለየት ነቶም ሓማስ ከተጥፍእ ወይ ሓደ ካብቶም ሰራዊት ናይ ሓማስ ክትኣስር ወይ ኩሎም ተማሪኾም ዘለዉ ክትመልሶም ኣይከኣለትን። ስለዚ ከሲራ፣ ክሳብ ሕጂ እውን ሰብ ኩሉ ብዓለም ጸሊእዋ ንመሃላ ክትጠፍእ ከም ዘላ ነረጋግጽ። ከምዚ እዚ ከይዘከርኩ ብዛዕባ ናይ ኣሕዋትና ናይ ገዛ ክትዓጽው ኣይደለኹኻን። ኣደም ሱል ሓወይ፣ ባረከላ ፊክ። ባረከላ ፊክ ሸኽ ብርሃን። ረበና ስብሓን ወተዓላ እንሻኣላህ የንሱርሁም። ክቡራት ተኸታተልቲ ናይ ሎም መዓልቲ በዚ ወዲእና ኣለና። ዝመጽእ ዘሎ ሰሙን ብተመሳሳሊ ትሕዝቶ ሒዝናልኩም ክንቀርብ ኢና። ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.